ደቂ ሰባት ከም ማሕበራዊ እንስሳ መጠን ኣብ መዓልታዊ ጉዕዞና ምስ ዝተፈላለዩ ሰባት ንራኸብ። ኣብ እንራኸበሉ እዋን ድማ ዝተፈላለዩ ዛዕባታት ኣልዒልና ክንዘራረብን ክንመያየጥን ባህርያዊ እዩ። ብመንገዲ ዘረባ ኣቢልና ሓሳብናን ስምዒታትናን ኣብ እንገልጸሉ እዋን ከይተረድኣና ንነብስና ይኹን ንኻልኦት ሰባት ክንጎድእ ንኽእል። እምበኣርከስ ኣርእስቲ ኣልዒልና ኣብ እንዘራረበሉ እዋን እንታይ ክንዛረብ ኣለናን የብልናን ክንፈልጥ ኣገዳሲ እዩ። ምኽንያቱ ኣብ ዝምድናናን ስምዒታትናን ዓብ ጽልዋ ስለ ዘለዎ። ኣብ ጉዕዞ ህይወትና ብዙሕ ባህሪ ዕላላት ኣቕሊምና ንኸውን። ገለ ሰባት ኣብ ዕላሎም ኣዝዮም ምስጢራውያን ክኾኑ ከለዉ፣ ገለ ድማ ብኣንጻሩ ኣብ ቀዳማይ ለሊኦም ናይ ስድራ ቤቶምን ነብሶምን ዘለዎም ምስጢራት ከም መዕለለ ኣርእስቲ ብምምጻእ ሓንቲ እኳ ከየትረፉ ኩሉ ዘርዚሮም ይዕልሉኻ። ገለ ሰባት ከዓ ሚዛናዊ መርገፂ ብምውሳድ ነቲ ናብ ግዳም ክወፅእ ዘይብሉ ምስጢራቶም ብስውትር ብምሓዝ ንዕላልን ንዘተን ኣዝዮም ክፉታት ይኾኑ። እሞ ኸደኣ ንስኻ ንነብስኻ ካብዞም ኣብ ላዕሊ ዝጠቐስናዮም ዓይነታት ሰባት ኣበየናይ ደረጃ ኢኻ ትሰርዓ? መዝረኸብካዮ ሰብ ናይ ውሽጥኻ ምዕላል ብዙሕ ኣርባሕ ኣይኮነን። መልሓስና ጽኒላት ሰምዓ እዝኒ እንተረኺባ መዕረፊት የብላን። ስለዚ ብኣግኡ እንታይ ክትዛረባ ኣለዋ ደረት ክንገብረላ ጽቡቕ እዩ። ተሰሚዕና ኢልና ንመልሓስና ብዘይፋዱሳ ይነዛርባ። እቶም ክንዛረበሎም ዘይብልና ኣርእስታት ንዘይምልከቶም ሰባት ኣይነካፍሎም፣ ወይ ከም መዕለሊ ኣርእስቲ ብምምጻእ ኣይነቕርቦም። ምኽንያቱ ንስኻ ጥራይ ክትፈልጦም ዝግብኣካ ምስጢራትካ፣ እምነታትካ፣ መደባትካን ንጥፈታትካን ናብ ካልኦት ሰባት ብምዝራውካ ንዝመጸካ ኣሉታዊ ስምዒታት ቀሊል ስለ ዘይኮነ ውሕጅ ከይመጸ መንገዲ ውሕጅ ጽረግ ከም ዝተባህለ ብኣግኡ ክንፈልጦም ዝግብኣና ብውልቅና ክተሓዙ ዘለዎም ኢልና እንኣምነሎም 5 ነጥብታት ንሳኹም ክካፈል መሪፅ ኣለኹ። ሰናይ ምክትታል። ቁፅሪ 5 ዕላማታትካን መደባትካን። እቲ ወጢንካዮ ዘለኻ ዕላማ ክሳብ ኣብ መዓልብኡ እተብጽሖ ኩሎም መደባትካን ንጥፈታትካን ምስ ኩሉ ጻዕርታቱ ብውሕስን ምስጢርን ዝተታሕዘ ይኹን። ዕላማታትካን መደባትካን ንኹሉ ሰብ ተውርየሉ እንተደኣ ኾንካ ሰባት ነቲ ወርቃዊ ኣተሓሳስባኻን መደባትካን ብምስራቕ ኣቐዲሞም ንኽሰርሕዎ ማዕጾ ተርሕወሎም ኣለኻ ማለት እዩ። ዝተሰርቁ መደባትካ ተሰሪሖም ምስ እትርኢ ክወርደካ ዝኽእል ሞራላዊ ዕንወት ቀሊል ስለ ዘይኮነ ብኣግኡ ምጥንቃቕ ልቦና እዩ። ብተወሳኺ ዓወትካ ዘይምነዩ ሓሳዳት ሰባት ቅድሜኻ ብምሕላፍ መጻወድያ ብምድላው ኣብ ዓወትካ ከይበጻሕካ ክዕንቁፍኻ ስለ ዝኽእሉ መደባትካን ዕላማታትካን ኩሉ ጊዜ ንዘይምልከቶም ሰባት ካብ ምክፋል ተቖጠብ። 4 ቅዲ ህይወትካ። ኣብ መዓልታዊ ህይወትካ እትገብሮም ደቀቕቲ ውልቃውያን ንጥፈታትካ፣ ንኣብነት ምስ መጻምድትኻ እትገብሮ ጸወታዊ ርክብ፣ ሃይማኖታዊ ንጥፈታትካ፣ ዘለውኻ ሕማቕ ልምድታትን ወልፍታትን ወዘተ፣ እዞም ዝዘርዘርናዮምን ካልኦትን ኣብ ዕላልካ ከም መዛተይ ኣርእስቲ ኣይተቕርቦም። ከምኡ እንተደኣ ጌርካ ካልኦት ሰባት ብሕማቕ ንኸገምግሙኻ ብገዛእ ፍቓድካ ንነብስኻ የሕሊፍካ ትህባ ኣለኻ ማለት እዩ። 3 ስድራ ቤትካ። ኣብ ስድራ ቤትካ ይኹን ወይ ንስኻ ምስ ስድራ ቤትካ ዘይምስምማዕ ኣብ ዘጋጥመካ እዋን ሽግራትካ ንምፍታሕ ጉዳይ ገዛኹም ምስጓናይ ትዕልለሉ። ነቶም ፍቑራት ስድራ ቤትካ ናብ ናይ ወርዕ ዕዳጋ ብምውራድ ሕስረታይ ተላብሶም። ንዝረኸብካዮ ሰብ ምውራይካ ዘይክቡርን ዓሻን እዩ ዘቑፅረካ። ንዘጋጥሙኻ ሽግራት
ምስ ስድራ ቤትካ ኣብ ገዛኻ ኮፍ ብምባል ፍትሓዮም ሕማቕ ዛንታ ናይ ገዛኻ ብምስጢር መሓዝ መግለጺ ውርዙይ ባህርያት እዩ ንሰባት እትገብረሎም ሓገዛት ንኣብ ከባቢኻ ዝርከቡ ውልቀ ሰባት ይኹኑ ጉጅለ ወይ ናይ ግብረ ሰናይ ትካላት ሓገዝ ከተበርክት ጽቡቕ እዩ እዚ ንምምዕባል ውልቀ ሰባትን ሕብረተሰብን ዝውዕል ሓገዝካ ግን መታን ሰባት ኣዝዩ ሕያዋይን ለጋስን እዩ ክብሉኻ ንዝናን ንሽምን ክኸውን የብሉን ሰባት ነቲ ዝገበርካዮ ሰናይ ተግባር ብኻልእ ብምትርጓም ንኽትጀሃረሉን ዝና ክትረኽበሉን ከም ዝገበርካዮ ኮይኑ ክስምዖም ስለ ዝኽእል ኩሉ ግዜ እትገብሮ ሓገዛትን ውህበታትን ብስቱር ይኹን ቁጽሪ 1 ውሽጣዊ ኣተሓሳስባኻ ኣብ ውሽጥኻ ንስኻ እትኣምነሎም ገለ ኣርእስትታት ክህልውኻ ባህርያዊ እዩ እዚ ኣርእስቲ እዚ ምስ ከመኻ ዝኣመሰሉ ሓደ ዓይነት ኣተሓሳስባን ኣረኣእያን ዘለዎም ሰባት እንተዘይኮይኑ ምስ ዝኾነ ሰብ ከም መዛተይ ኣርእስቲ ኣይተቕርቦም ኣብ ካልኦት ሰባት ከተስርጾም እውን ኣይትፈትን ንኣብነት ኣብ መንፈሳዊ እምነት ዘለካ ኣተሓሳስባ ሞትን ህይወትን ዝብል ኣርእስቲ ከም መዛተይ እንተዳ ኣቕሪብናዮ ምስቲ እትዘራረቦ ዘለኻ ሰብ ብፍልልያት ሓሳብን እምነትን ኣብ ክልቴኹም ዘይምርዳእ ክስዕብ ይኽእል ምናልባት ክልቴኹም ኣብቲ ዛዕባ እንታይ ዓይነት ኣረዳድኣ ኣለኩም ክትናበቡ ትኽእሉ ትኾኑ ኣብ ሓደ ዝጭበጥ መደምደምታ ዘለዎ ኣተሓሳስባ ክትበጽሑ ግን ኣዝዩ ኣሸጋሪ እዩ ስለዚ ኣብ ዘይጭበጥ ነገር ውሽጣዊ ኣተሓሳስባኻን እምነታትካን ንግዳም ኣይተውፅእ ፍረዝ ክተስፍኦሜ ብኻልእ ትሕዝቶ ክሳብ ንራኸብ ሰላም ቅነ